እሺ ሰላም ቤተሰብ ላይክ እና ሰብስክራይብ በመግባት አይተርሱዑ ናይ ሎሚ ዓንቲ ትትበለና ማለት እዩ ፓይተን ሊስት ንርኢ ማለት እዩ። ስለዚ ፓይተን ሊስት እዚኦም ዝኣኽሉ ፓርቲሽን ኣለዎ ክሬት ሊስት ኣክሰስ ሊስት ከመይ ንገብር ኣክሰስ ከዓ ናይ ኣይተም ኣክሰስ ንምግባር ቼንጅ ሊስት ከመይ ጌርና ቼንጅ ንገብር ከመይ ጌርና ከዓ ኣድ ንገብር ኢንሰርት ሪሙቭ ግሩፕ ቱ ሊስት ሶርት ሊስት ኮፒ ሊስት ጆይንት ሊስት እዚኦም ፓይተን ሊስት ከመይ ጌርና ንሰርሐሎም ዝብል ማለት እዩ። ንእሽተይ ኢንተርኔት ጎግል ገበልኹም እሞ ጎግል እዚኣ ፓይተን ሊስት ገበልኹም እሞ ፓይተን ሊስት እዚኣ ኣላ ፓይተን ሊስት እዚኣ ጎግል ገበላ እሞ ዘላትኩም ባይ ዘ ወይ ፓይተን በበይ ጀሚርኩም ብምንታይም ትውድእዎ ማለት እዩ። ረድማፑ እዚ እዩ ፓይተን ረድማፕ እዚ እዩ። ከዚኣ ሎም መዓንቲ ነሪአን ማለት እዩ። እዚኣ ፓይተን ሊስት ኣላ እዚኣ ፓርቲሽን እዚኣ ኣላ ኣክሰስ ኣይተም ሊስት ቼንጅ ሊስት ኣይተም ሊስት ኣይተም ሪሙቭ ሊስት ኣይተም ግሩፕ ሊስትስ ኮምፕሬንሽን ሾርት ሊስትስ ኮፒ ሊስት እዚኣ ኣላ ማለት እዩ። እዚኣታ ናይ ፓይተን ሊስትን ማለት እዩ። ካብ እዚኣ ማለት ካብ ሊስት ኤክሰርሳይዝን ማለት እዩ። ፓይተን ታብል ተልና ከዓ ናይ ባዕሉ ፓርቲሽን ኣለዎ ማለት እዩ። ስለዚ ፓይተን በይን ጅምር በይን ውድእ ማለት ፓይተን ትራይል እዚኣ ተሪክማ ፓይተን ሜተድ ፓይተን ኢንትሮዳክሽን እዩ ካብ መወዳእታ ይውድእ ማለት እዩ። እዚ ሙሉእ ናይ ፓይተን ቱቶሪያል ማለት እዩ። በበይ ጀሚርኩም በይሃም ትውድእዎ ማለት እዩ። እስካብ ሞጁል ሬፈረንስ እስካብዚ ማለት እዩ። እዚ ይመስል ናይ ፓይተን ረድማፑ ማለት እዩ። ማለት ሓደ ሰብ ናይ ፓይተን ቤዚካሊ ፍልጠት ኣለዎ ክበሃል እንተኾይኑ ናይ ፓይተን ረድማፕ ክፈልጥ ኣለዎ ማለት እዩ። ስለዚ ብሓፂን ናይ ሎምዓንቲ ፕሮግራም ፓይተን ሊስት እዩ ማለት እዩ። ፓይተን ሊስት እንታይ ይመስል ዝብል ማለት እዩ። ፓይተን ሊስት ኣብዚ ዘለኩም ሊስት ባይ ዘ ወይ ኩሉ ግዜ ብስኩዌር ብራኬት እዩ። ሊስት ኣዝ ዩዝድ ቱ ስቶር ማልቲፕል ኣይተምስ ኢን ኤ ሲንግል ቫሪያብል ኣብ ሲንግል ቫሪያብል ብዙሓት ኣይተምስ ንምሓዝ ይጠቕመና ማለት እዩ። ሲንግል ከምዚ ቫሪያብል እዩ ማይ ሊስት እዚ ቫሪያብል እዩ እዚ ከዓ ኣይተም እዮም ብዙሓት ኣይተማት ስቶር ንምግባር ይጠቕመና ማለት እዩ። ሊስት ኣር ዋን ኦፍ ፎር ባይትስ ኢን ዳታ ታይፕ ኢን ፓይተን ዩዝድ ቱ ስቶር ኮሌክሽን ኦፍ ዳታ ኣዘር ስሪ ኣር ታብልስ ሂትስ ኤንድ ዲክሽነሪስ all with different qualities and usage ልክዕኩምቶም ካልኦት ዳታ ታይፕ እዩ ጥቕሙ ማለት እዩ። ሊስት ኣር created using square brackets ይጥቀም ማለት እዩ። ኣብዚ ሪእና ኢና create list this list square bracket apple banana cherry ዘሎ ማለት እዩ። ከዚ እዚ ቫሪያብል እዚ ሊስት this list ኢልና ማለት እዩ። ኣውትፑት ኣይኮና እዚ በዓል ኣይኮና ማለት እዩ። ላይ ሰልፍ ልና ኣሎ ክሊክ ተገይራ ከዚኦም እዚ ፕሮግራም ማለት እዩ። ኣውትፑት ከዓ ባናና ቸሪ ማለት እዩ። እሺ ኣይተም ሊስት ማለት ከዓ ሊስት ኣይተም ማለት ከዓ ሊስት ኣይተም ኣር ኦርደርድ ቼንጃብል ኤንድ ኣሎው ዱፕሊኬት ዝባሃሉ ባይ ዘ ወይ እዚኣ ብጣዕሚ ሓዝዋ ሊስት ኣይተም ማለት እዩ። እቶም ኦርደርድ እዮም ኦርደርድ ቼንጃብል ክገይርዎም ዝኽእሉ እዮም ኤንድ ኣሎው ዱፕሊኬት ቫልዩ እውን ኣለዎም ማለት ዱፕሊኬት ክኾኑ ይኽእሉ እዮም። ሊስት ኣይተም ኣር ኢንዴክስድ እዮም። The first item has index 0 and the second item has index 1 ከምና ይከዱ ማለት እዩ። Ordered ማለት when we say that list are ordered it means that the item have defined order that order will not change ኣየሪ ማለት እዩ። order ተቐመጠ ማለት እዩ። If we add new item to a list the new item be placed at the end of the list እዚ እውን ከምኡ ማለት እዩ። There are some list method that will change the order but in general the order of the item will not change. Changeable ማለት ከዓ the list changeable means that we can change, add and remove items in a list after it has been created. Allow duplicate ማለት ከዓ since list are indexed list can have item with the same value ማለት እዩ። እዚ ዱፕሊኬት ማለት እዩ ሓደ ተመሳሳሊ ቫልዩ ክተልቱ ተለና ታይኣቱ ማለት እዩ። ሴም ቫልዩ ማለት እዩ። ክዛምቶ እዚ ባናና ኣፕል ቸሪ ኣፕል ነዚሩ ዝታኸ ዱፕሊኬት ይኾን ዶ ማለት እዩ። መጀመርያ ኣፕል ባናና ቸሪ ነይሩ ካብ ኣፕል ናይ ቸሪ ምስ እተናዮም ዱፕሊኬት ምግባር ንኽእልና ማለት እዩ። ድጋሚ እቲ ቫልዩ በዓል ምእቶ ማለት እዩ። ሊስት ሌንግዝ ከዓ to determine how many item that has ሌንግዝ እዚ ሌንግዝ ፈንክሽን ንጥቀም ንኽእል ኢና። ኣክሰስ እሺ እዚ ባንዎ
ዋና ፔን ፖይንት ይከረክም ማለት እዩ ሊስት ኮንስትራክተር እሺ ባይዞ ነዚህ መስል ማለት እዩ እዚኣ ኸ ኣክሰስ ትላ እዚኣ ንኽእተ ብያ ኣክሰስ ያላትኩም ሊስት አር ኢንዴክስድ ኤንድ ዩ ካን አክሰስ ዘም ባይ ሪፈሪንግ ዘ ኢንዴክስ ቫልዩ ሪፈረንስ ብምግባርና አክሰስ ንገብር ማለት እዩ። ከዛ ምትውዚ ዚስ ሊስት አፕል ባናና ቸሪ ብለኩምሎ ፕሪንት ዚስ ሊስት ዋን ኢንዴክስ ዋን ተዳኸዝ ባናና እያ ትመጽእ ማለት አውትፑት እዚኣ ባናና ትሆን ማለት እዩ። ቸክረኩም ባናና ትልማል ኖርማል ማለት እዩ። እሺ እዚ አክሰስ አይተም ሪኩምሎ ቼንጅ ከዓ change item value to change the value of the specific item refer to the index number change ማለት ከዓ ኣብዚ ለኩም variable this list apple banana cherry ለኩምሎ this list index 1 black currant index 1 black currant change ይገባል አይራለ ማለት ነው። ከተፈንዳ አውትፑት ማለት apple እና blank ባት cherry banana ጥፍላ ማለት ነው። አለኩም apple blank currant cherry ማለት ነው። እሺ አጽል ከዓ አድ አይተም ካብ ፓይተን አድ ሊስት ማለት እዩ to add an item to the end of the list use the append function ጥቅም ማለት እዩ። ለኩም ለምሳሌ this list banana cherry ነው አንተወለ this list append orange ተነ orange ወስኸልኝ ማለት እዩ። this list ተሆነ ኣብ ተንድዕ ሰለስተ ዚን orange ወስኸሎ ባላ ኣርባዕተ አይተም ኣለዎ ማለት እዩ። ረክም ኣርባዕተ አይተም ኣለዎ ኣርባዕተ ድማ apple banana cherry orange ማለት እዩ። እሺ ኣጽል ከዓ ሪሙቭ ባይዞ ጉግል ብጣዕሚ ተጠቀምሉ ማለት እዩ። በቃ ፎርሙላ እዩ ሪሙቭ ዘ ስፔሲፊክ አይተም ተልና ከዓ ሪሙቭ ፋንክሽን ጥቀም ማለት ከዛ ምት እዚ ዚስ ሊስት አፕል ባናና ቸሪ ነሩ ዚስ ሊስት ዶት ሪሙቭ ፋንክሽን ሪሙቭ ዚ አይተም ምን ባናና ንብል ባና ሪሙቭ ዝገበርናዮ እንታይ ተርፍሎ ማለት እዩ አፕል እና ቸሪ ክልቲአን ተርፍላ ማለት እዩ። ክልቲአን ተርፍላ ቸክ ነገራት ዚስ ዮርሰልፍ ኦኬ ለማለት ሪኹም ባናና ዘይብላ ማለት እዩ አፕል እና ቸሪ ጥራሕ ማለት እዩ። ነሽ ኣጽል ከዓ ሉፕ ከመይ ንሰርሕ ሉፕ ሶ ኤ ሊስት ወክምሎ ዚስ ሊስት እዚ እንትን ቫሪያብል ናዩ አፕል ባናና ቸሪ ፎር ኤክስ ባይ ዘ ወይ ኪወርድ ያ ኪወርድ ማለት እዩ ፎር ኤክስ ኢን ዚስ ሊስት ፕሪንት ኤክስ ምሰልና ተሓታይ መጠና አፕል ባናና ቸሪ ዝብል ማለት እዩ ብሓደ ኮለመን ማለት እዩ ብሓደ ኮለመን ለኩም ብሓደ ኮለመን ማለት አፕል ባናና ቸሪ ሉፕ ይግበር ኣሎ ማለት እዩ። እሺ ኣጽሉ ሊስት ኮምፓሪሽን እውን ማለት ትፈልኹም ሊስት ኮምፓሪሽን ፍሩት አፕል ባናና ቸሪ ኪዊ ኦር ማንጎን ኒው ሊስት ፋንክሽን ከፍትና ፎር ኤክስ ኢን ፍሩትስ ኢፍ ኤ ኢን ኤክስ ኒው ሊስት ዶት አፕል ፋንክሽን ኤክስ ፕሪንት ኒው ሊስት ምስ በልና ማለት እዩ ኣውትፑትና ለኩም አፕል ባናና ኦራንጅ ዝመጽና ማለት እዩ። ሶርት ኦርደር ማለት እዩ ሶርት ከዓ ንገብር እንተልና ዚስ ሊስት ኦራንጅ ማንጎ ኪዊ apple banana ማለት እዩ ዚስ ሊስት ዶት ሶርት ፋንክሽን ፕሪንት ዚስ ሊስት ምስ በልና ማለት እዩ ተይኩም ብኦርደር ይቀመጦም በአልፋቤቲካል ኦርደር ማለት እዩ። ስለዚህ በአልፋቤቲካል ኦርደር መጥኮሎ ማለት እዩ ባናና ይቀድም ካብኡ ከይ ኪዊ ካብኡ በአልፋቤቲካል ኦርደር ብቻ ይቀመጥ አልፋቤቲካል ኦርደር ባናና ኪዊ ማንጎ ኦሬንጅ አፕል ማለት እዩ ማለት ኦርደር ዲናይና ሊስት አይ ኦርደር ስለሆነ ማለት እዩ። እሺ ኮፒ ከዓ ከመይ ንገብር እሺ ኮፒ ብዛላትኩም ዚስ ሊስት አፕል ባናና ቸሪ ማይ ሊስት ዶት ዚስ ሊስት ዶት ኮፒ ፕሪንት ማይ ሊስት እና ተታ ብዓል ዘላያት መጽ በዓላ ማለት እዩ ማለት ኮፒ ተርገና ማለት አፕል ባናና ቸሪ ማለት ማለት ኮፒያ ሜክ ኮፒ ኦፍ ዘ ላስት ኮፒ ፋንክሽን ሰንጥፍ ማለት እዩ። እዚ ስለዝኾነ ማለት እዩ ባናና አፕል ስለናዛ ዚስ ኮፒ ስለና በዓላ ማለት እዩ ማለት ዚስ ሊስት ንዓሉ ተመለዎ ሓቀይ ባናና ቸሪ ማይ ሊስት ልክዓ ካሊእ ቫሪያብል ኣሎ ስለዚ ማይ ሊስት ና ዚስ ሊስት ኮፒ ግበረለይ ማለት እዩ። ስለዚ ማይ ሊስት እዚ ኣላ ዚስ ሊስት ኮፒ ና ዚስ ሊስት ኮፒ ሓዘለይ ማለት እዩ። ስለዚ ከም ዘራራናዮ ማለት እዩ በዓላ እሺ ኣጽል ከዓ ጆይን ሊስት there are several way to join concatenate two or more lists in Python. One of the easiest way are by using plus operator. ከዛ አንተ እዚ join to list ዘለኩም ሊስት ዋን ኤቢሲ እዮም ሊስት ከዓ
ايتم زيهم حدا خلطة سلسلة ماتي خزي ليست سري ماتي خالي ليست سري زكاسو ليست 1 بلس ليست 2 ماتي ليست سرتيليو تايمز ان ماتي أسكر براكت خون شديت ايتم أو حدا يمتلي ماتي بي سي حدا خلطة سلسلة ماتي يعني قرام رقم بي سي حدا خلطة سلسلة ماتي جيني دم قلنا ماتي رخيو الليلة ماتي ليست كاع ليست ميتد زي كنت رأني اليوم أبند ميتدات اليوم أبند مقار كثير مقار كثير خاص في كل فانكشن تكون هذا remove all element from the list مات كوبي مات كاريت كوبي the list اليوم فانكشنات يوم نا list ميتدات مات عندكم أنا فانكشنات يوم ريبو عم تقوم يوم ماتي هذه دايرة بروجرام ماشي create list ماتي هذا عم توزيع نعلنا work is equal to square bracket أو زي C plus يرمو سوري كوما جافا ماشي كوما بايثون الماضي ماشي هذه print يرمو output print براكت نسويه فوق ماضي ماشي زي output ماضي list access نمقاط هناك access print نمو براكت ماشي فوق كبروجرام ماضي index 1 من يخزني index 1 مالت جافا ماضي index 0 تليو C++ access نمقاط تلي index 1 جافا access نمقاط index 1 بايثون access نمقاط تلي كع index 2 تكون لهم ماضي ماشي change كع فوق 1 تبدأ تغير لي بجافا سكريبت مود سوري فوق كوديا index 1 مات جافا بجافا سكريبت يقير لي كده أو تكون إن print كده تكون إن ماتي فوق ماشي add item list add لما قلنا هذيك الوسخ نقطني append function كم لكم عنده فوق append كوس غدوزي مثالي HTML ماشي وزكو print يضمو print فوق مالتي سوري اختيار ماشي insert ماشي insert كع كذا عملت على index 1 جافا لول كأتن دحد لي ماتي فوق insert مو براكت يلمو على index 1 كأتن لي جافا لول كأتن جافا يلمو كو print فوق ماتي ماشي ريموف ايتم دحك ريموف ايتم ريموف مكان دحك تكم كع ريموف فانكشن تكم لأنه ماتي فوق ريموف من يريموف كل هذه HTML
HTML ግን መጀመሪያ appendix تحتكم لهم لو lower case تحتكم lower case تحتكم لكم معناته case sensitive ስለሆነ ማለት ነው ኣብዚ ለምሳሌ HTML ኢንተር ገብር ከለሁ small h ተጠቅመ ወዚ ጋር small h ኮን ማለት ነው እሺ ከዚያ ሪሞቭ ከሆነ print fog ማለት fog ሪሞቭ ማለት ነው كسرحت هون كعا for loop يتكلم هون كذي for x in prog مستقيمه كلن يا كي تسوى هون كذي ماتي كاب print x ماتي كذا لو كسرحت هون ماتي صوت كعا صوت مالت صوت كعتنا order هنا حق عنده order هذا أمنت x equals to بسكوي براكت بيزو ما تقول كذي أو ليست لنا يشرح مشتي كوما سشتي كوما 4 كوما شي أمسح مشتي ماتو أوزي إكس ماشي إكس دوت صوت فانكشن ماتو صوت فانكشن إذا ماتو print إكس إلى print إكس تطعيمة تعمل تلي output order كم تطلع ماتو copy ماتها لمثالي y is equals to x dot copy function يتكمل وده print y تريا من x بعد نطلع ماتو ماشي سيف نقرمو هذا رنقرمو بيهم إلى مجمرة رجالتكم ليست قبل لهم أعطي بروك سي بلس بلس جافا بايثون قم سوا رجالات مريك سي بلس بلس جافا سكريبت بايثون HTML نو دينا هذه نو رجالتكم سي بلس بلس جافا بايثون ماتيو زي أكا أكسس قبل كله أكسس ليس أيتم هذا أنت إندكس وان تتعامل جافا أكسس مقال ماتيو أنت هو إندكس وان تتعامله كأكل جافا لكم زيادة لا جافا ماشي change كعا changing حق بدلية هذا أنت فوق index 1 بجافا سكريبت أير لما index 1 من جافا بجافا سكريبت أير اللي قلت له output مثله C++ جافا بايثون لكم C++ جافا سكريبت بايثون نورمال إيشي أد كعا HTML أد مقوات appendix function تقيمة prog dot append HTML إذا prog print prog دين هو HTML كوست خلينا أو سلزي output تكون إماتوزي C++ جافا سكريبت بايثون HTML نورمال ماشي أصيله عندنا لنا insert كا index 1 جافا بتولي يعني هو أو index 1 جافا كاتني أمات C++ جافا سكريبت بايثون HTML هم شوفون لا ما تقدر remove كا أنا HTML كتف remove بايثون دوت remove HTML remove قال لي هو ما تقدر يا أوريهم without HTML زي ما C++ جافا سكريبت بايثون ما شيء أصيل كا loop تروح لي هو ماتيو loop list for التطعيمة x in block print x مسوي ماتيو نتحدث أي كم تقولي زيهم C++ جافا سكريبت إنه بأحدروا ماتيو أحدروا لكم C++ جافا سكريبت بايثون ماتيو شيء أصيلو الصوت كا ماتي x يقولس إشراح مشتي سشدشتي كما 4 مش ما الصوت قاعد يقعد order متقولي هو ماتيو بعدهم متقلع إشراح مشتي 4 سشدشتي ماتيو copy ماتها copy list y is equal to
ናይ ኤክስ ኮፒ ግበረለይ ዋይ ናይ ኤክስ ዋጋ ኮፒ ግበረለይ ኢለኒ ማለት ልክዕ ኖርማል እዚ እውን ተዘሪጊሙ ባዕሉ ማለት እዩ 15 ማለት እዩ ግሪን ሊስት ማለት ከዓ ግሪን ሊስት ኣብዚኣ ባይ ዘ ወይ ብጣዕሚ ሓዝዋ ማለት እዩ ዌብ ዴቨሎፕመንት ፉል ስታክ ዌብ ዴቨሎፕመንት ንምዃን ፍሮንት ቪው እና ፍሮንት ኢንድ ዴቨሎፕመንት ባክ ኢንድ ዴቨሎፕመንት ዝበሃል ኣሎ ማለት እዩ ንኣብነት ፍሮንት ኢንድ ዴቨሎፕመንት is equals to لخد أمنت أوزي front end by the way C++ sorry HTML ماشي front end معناته كوما CSS sorry كنتش مكتوب يعني ماشي كوما لك عاوزة جافا سكريبت تبالو فرونت اند معناته باك اند كاع is equals to square bracket أيما C++ جافا بايثون معناته وزي web development is equals to front end plus back end كده معناته bracket زي انت إلى print إلى web development web development كده معناته ساعتها على full stack معناته full web development output تمثل لي تبقى معناته كده إيش السيف قبله مران قبله الله كله مثلا معناته HTML CSS JavaScript C++ Java Python بايزوزيا web development مخان معناته زين program زين مثلا قد يكون معناته HTML እና CSS JavaScript እዚኣ ለኩም front end development ማለት እዩ back end development ከዓ C++ Java Python እዚኣ ለኩም ማለት ክልቲአን ብሓደ web development ከም ይሰርሕ ማለት እዩ ስለዚ ናይ ደሞ ዓንቲ ፕሮግራም ኣብዚ ኣክል ሕቶ ግለት ልኩም ማለት እዩ ምሕታት ትኽእሉ ኢኹም ማለት እዩ ኣብ ኮሜንት ሴክሽን ሕቶኹም ኣቕምጡለይ ኮፒ ላይክ ሰብስክራይብ ኣይትርስዑ ናይ ሎሚ ዓንቲ ፕሮግራም ኣብዚ ኣክል ቀፃሊ ብካሊእ ፕሮግራም እስካብ ንራኸብ ደሓን ፅንሑ